ኩርናዓት ዓለም ኮንኩም መደባትና ትከታተሉ ዘለኹም ከመይ ኣለኹም? ብፍላይ ድማ ተኸታተልቲ ካናሪ ኢንተርቴይንመንት። ከምቲ ኣብ ዝሓለፈ ዝረኣናዮ ብምኽንያት ናይ ቢንያም ግርማይ ዓወት ኣብ ኣስመራ ከመይ ነይሩ፣ ሓጎስ ህዝቢ ከመይ ይገልጾ ነይሩ ዘቕረብናልኩም፣ ሎሚ ድማ ናቱ መቐጸልታ ብፍልይ ዝበለ ምስኡ ዝቀዳደሙ ዝነበሩ መተዓቢቱ፣ መቕርቡ፣ ቢንያም ከመይ ይመስል ሒዘልኩም መጽየ ኣለኹ። ሎማዓንቲ ሓደ ጋሻ ሒዘልኩም ኣለኹ። ጀሚረ ክሳብ ዝውድእ ምሳይ ክትጸንሑ ብኽብሪ ይዕድመኩም። Va a retar justo en la subida a Biniam Girmay, mano a mano entre el maillot verde y Philipsen. Quiere aparecer Arnaud De Lie desde atrás, encerrado, va a ganar Girmay. ¡Victoria! ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም መደባትና ትከታተሉ ዘለኹም ንኩልኹም ከመይ ኣለኹም? ኣኣብ ዘለኹሞ ሰላምን ቅሳነትን እናተመነኹ፣ መቐጸልታ ናይቲ ክነቕርቦ ዝቐነና መደብ ሎሚ እውን ሓደ ጋሻ ሒዘልኩም መጽየ ኣለኹ። ብሓባር ንርኣዮ። ኦኬ ሮቤል ሓወይ፣ መጀመርታ እንቋዕ ብሰላም መጻኻ። ዕድሜና ኣኽቢርካ ኣብዚ ምሳና ምህላውካ ብጣዕሚ እየ ዘመስግነካ። ዝያዳ ንተዓዘብትና ሮቤል መን እዩ? እስከ ባዕልኻ ኣላልየና። ኣነ ሮቤል እኳ ኣይኮነን፣ ዝያዳ ኩሉ ሰብ ብሮቤል ስለ ዝፈልጠኒ እምበር፣ ትኽክል ሽመይ ኖቤል ሚኪኤል እየ ዝበሃል። ኦኬ። ተቐዳዳማይ ብሽክለታ ማለት እዩ። ስቲል ድማ ብሽክለታ ኣለኹ። ካብ ማውንቴን ኣትሒዘ ምስ ጋንታ ጎዳይፍ እጎይ ነይረ። ድሕሪኡ እውን ናብ ዳኮርሶ ሰጊረ ምስ ጋንታ ጎዳይፍ እየ ቀጺለ። ብድሕሪኡ ናብ ካልኣይ ዲቪዥን ምስ ክለብ ሰምበል ተጸንቢረ ማለት እዩ። ምስ ክለብ ሰምበል ድሕሪ ምጉያይ እውን ቀጺለ ምስ ካልኣይ ዲቪዥን ክለብ ሰምበል እየ ሰጊረ ማለት እዩ። ኣብ ክለብ ሰምበል ዳርጋ ናይ 4 ዓመት ገለ ምጸናሕኩ እውን ክለብ ኣስቤኮ ተሰጋጊረ ማለት እዩ። ኣብ ክለብ ኣስቤኮ እውን ናይ 3 ዓመት ጻንሒት ድሕሪ ምጽናሕ ኣብ ክለብ ኤርቴል ሰጊረ። ኣብ ሰዓት እዚ ግን ሕጂ ዳርጋ ኣብ ክለብ ኤሪቴል ወፅየ ኣብ ካልእ ጋንታ ናብ ምኻድ ገፀ እየ ዘለኹ። ውዱእ ስለ ደየለ ሕጂ ዝንዝን ክብሎ ፅቡቅ ኣይኮነን ማለት እዩ። ኦኬ ሮቤል ሓወይ፣ ምስ ቢንያም ግርማይ ካብ ብንእስነትኩም ኢኹም ብሓንሳብ ኮርሶ ጀሚርኩም፣ ከምኡ ይመስለኒ። እወ፣ ቅድሚኡ እንደ ግን ብሓንሳብ ብወዳግ። እወ፣ እስኻ ቁሩብ ትቕድሞ ኢኻ፣ ኣብቲ ጋንታ እውን ጸኒሕካዮ ኢኻ። እስከ ናይ ቢኒ ኣማጻጽኣ ኣብ ጋንታ ጎዳይፍ ከመይ ነይሩ? ኦኬ፣ እወ፣ ከም ዝበልክዮ ቢኒ ክመጽእ ከሎ ዳርጋ ኣብቲ ጋንታ ጎዳይፍ ይቕድሞ እንዲ ኣነ፣ ዋላ እውን ብዕድመ እውን ብልክዕ ይዓበየ ማለት እዩ። ልክዕ ንሕና ኣብቲ ጋንታ ጎዳይፍ ኣብቲ ሳልሳይ ዲቪዥን ኣብ ነበርናሉ እዩ ቢንያም ናብ ማውንቴን ከም ንእሽተይ ተቐዳዳማይ ኮይኑ ማለት እዩ ናባና መጺኡ። ልክዕ ኣብቲ ሽዑ ድመጸሉ ሰዓት ምሻሎ ካብቲ ጅምር ኣቢሉ ኣትሒዙ እዩ ከምዚ ናይ ዓወት መንፈስ ነይርዎ። ካብ ድጅምር ኣትሒዙ ኣነ ድዝክሮ ማለት እየ። ከምዚ ቀዳማይ ናይ ምውፃእ ከምዚ ልምታስ ካብ ሽዑ እየ ኣነ ሹር ርግፀኛ ማለት እየ። ምክንያቱ ከምዚ ክመፅእ ከሎስ ኣሰልጣንና ነበረ፣ ሙሉጌታ የማነ ማለት እዩ። መጀመርታ ድመፀሉ ንጋንታናስ ንእሸይ ነይሩ። እዚ ትሪእዎ ዘለኹም ቆልዓ ኣብለና ነይሩ። ናይ ብሓቂ ከምዚ ትሪእዎ ዘለኹም ቆልዓ ሓያል እዩ፣ ዋላ ንዓኹም ሰጊሩ ኣይገድፈኩምን ይብለና ነይሩ። ንዓና ሓሊፉ ከዓ ዓለም ሙሉእ ይዛረብ ኣሎ። ወላ ሽሕ ግዜ ንዓኹም ዳ የሕለፈኩም እምበር ኣብቲ ጋንታ ከም ሓዉ ከም ዓርቁ መጠን ትግስጾ ኔርካ ኢኻ ማለት ካፒቴን ኢኻ ኔርካ መስለኒ ናይታ ጋንታ። ሓቀይ ደ? ኦኬ፣ ከመይ ነይሩ እስከ እስኻ ካፒቴን ከለኻ ቢኒ ኣብ ሙልጌታ ኣብ ዘይነበረሉ ግዜ እውን ከም ናቱ ወኪል ኮንካስ ኔርካ ኢኻ ኣብታ ጋንታ እሞኒ ከመይ ነይሩ? እወ፣ ልክዕ ኣብተ ንሕና ደበልና ኣብቲ ልክዕ ግዜ ሓቂ ዘረባ ከምዚ ተመጣጠንቲ ተፃወትቲ ነርና ማለት እዩ። ኣብቲ ንሕና ሳልሳይ ዲቪዥን ነበርናሉ ኣነ ነይረ፣ ከም በዓል ነሆም ዓሊ ድበሃል ነይሩ፣ ምቁር ድበሃል ነይሩ፣ ፊሊጶስ ድበሃል ነይሮም። ከምዚ ኣብ ሓደ ዓይነት ክስታይ ነበርና ሰባት ኢና ነርና። ማስ ልክዕ ከምዚ ሽማዊ እዩ እምበር ከምዚ ትኽክል ካፒተን ገለመለ ነርና ግን ኣይኮነን። ግን ምሽ ከምዚ ስነ ኣእምራዊ ከምዚ ፍቕሪ ስለ ነበረ ኣብቲ ጋንታ፣ ከምቲ እቲ ጋንታ እውን ብናይ ዓወት ብናይ ፍቕሪ ኣብቲ ሰዓት ምሽ ስቲል ድግለጽ ማለት እዩ። ከምዚ ከም ማስ ኣብቲ ዕድመ እቲ ሪኢኻ ትሪኦ ኦሬዲ ዳርጋ 10 ዓመት ንድሕሪት ንምለስ ኣለና ማለት እዩ ዝዛረቦ ዘለና። ከምዚ ንሕና ኩላትና ኣብቲ ሓደ ዕድመ ነርና፣ እቶም ካባና ድንእሱ እውን ኣብ ሓደ ዕድመ ነይሮም ማለት እዩ። በዓል ቢንያም ዝርከብዎም ብዙሓት ናእሽቱ ነይሮም ሽዑ ድመፁ፣ ከም በዓል ዩኤል ዝበሃል ነይሮም፣ ዋላ በዓል ሓበን ገለመለ ዝክሮ ማስ ከምዚ ምሽ ኣዛዝን ተኣዛዝን ኣይነበረን፣ ግን እቲ ዓብን ንእሸይን ማራ ምክብባር ነይሩ። ዋላ እውን ከምዚ ምሽ ክስቶ ከምዚ ገይሩ ክስቶ ከምዚ ትብለሉ ክስታይ ኣይነበረን፣ ግን ከም ሰብ ኣሎ ንኣሽቱ ኮይኖም ይውዕዩኻ ወይ ንኣሽቱ ኮይኖም ከምዚ ክስታይ ክብሉኻ ከለዉ ትዛረቦም ኢኻ፣ ተብሎም ኢኻ። ካብኡ ወፃኢ ከምዚ ምሽ ከም ንኣሽቱ መጠን እንተደይ ኮይኑ ከምዚ ድጋነ ክሳይስ ኣይነበረን። ልክዕ እቲ ጋንታ ከምዚ መሰረት ሰረት ነይርዎ። ልዕሊ ኩሉ ልዕሊ ክንዕወት ዲስፕሊንና እዩ ሞር ዝፀቕጠልና ነይሩ ማለት እዩ። ሰዓት ኣሰልጣንና ስቲል ድማ ሒዝናዮ ምሽ ከምዚ ስጋብ ሕጂ እቲ ፍቕሪ ስጋብ ሕጂ ኣለና። እቶም ኣብዛ ዓዲ ደልና ዋላ እሱ ከማን ስቲል እንዳገሸ እንዳበለ ገለ ኣብዚ መፂኻ ምሽ ከምዚ ጥርኑፋት ኢና ኩሉ ግዜ። እቲ ፍቕሪ እቲ ገለ ካብ ሽዑ ድጅምር ማለት እዩ። ስቲል ሲ ምሽ ከምዚ ኣለና ናይ ሽዑ ካብ ማውንቴን መጓይት ነበርና በዓል ንሆም ራህ ብዙሓት ኣለዉ። ስቲል ብሓንሳብ ኣለና ከይተፈላለና ገለ መለ። እስከ ቢንያም ኣብቲ ግዜ እቲ ከመይ ነይሩ ባህርያቱ፣ ጠባዩ፣ ዲሲፕሊኑ ከመይ ነይሩ ቢና? ዋዕ ተደይ ኮይኑ ካልእ ዋላ ሓንቲ ይነበረን ሓቂ ዘረባ። ውዒ ነይሩ። ዝኩረ ከምዚ ዋዕ ነይርዎ። እቲ ዋዕ ግን ምሽ ከምዚ ስድነት ገለ ደይኮነ ምሽ ከምዚ ከም ናይ ቆልዓ ዋዒ። ከምዚ ከም ቆልዓ ተደይ ኮይኑ ከምዚ ብዙሕ ክስታይ ኣይነበሮን ማለት እዩ። ደሓን ነይሩ። ከምዚ ብዙሕ ካማሲ ተዛራባይ ኣይኮነን ግን ዋዕ ምሻ ኣሎ ምስ ዓርከ መዘና ትገብሮ ተደይ ኮይኑ ካብ ድጋነን ከምዚ እንደ እስከ እንዳተወዳደርኩም ከለኹም ወይ ብሓንሳብ እንዳኸድኩም ከለኹም ዘጋጥመኩም ነገር ነይሩ ዶ? እዋይ ምስ ቢንያም ከምዚ ኣብዚ ብሽክለታ ከምዚ ድበልኩኺ እቲ ደረጃና እውን እንዳበልና እንዳበልና ዳርጋ ኣብ 2017 ናብ ቀዳማይ ዲቪዥን ተራኺብና ማለት እዩ። ልክዕ ኣብቲ ጎዳይፍ ነበርናሉ ግዜ እንዳበልና ንሕና ልዕሊኦም እሶም እንዳ ስካላ ስካላ ኣብቲ ቀዳማይ ዲቪዥን ግን ኩላትካ ኢኻ ትተኣኻኸብ ማለት እዩ። እቲ ዕድል ደረኸበ የብል ገለ ተደይ ኮይኑ ኣብቲ ቀዳማይ ዲቪዥን ግድነት ኢኻ ትራኸብ። 2017 ተራኺብና ማለት እዩ። እናተይ እናትን ከምዚ ኣጋጢምና ድብላ ከምዚ ምሽ ከምዚ ፍሉይ ሞመንት የብለይን ሓቂ ዘረባ ከምዚ ሰሓቕ ፀወታ ገለመለ ተደይ ኮይኑ ከምዚ ደይርስዓ ከምዚ ግን ሓደ ግዜ ኣብ ኮርሶ ከማን ደይኮነ ግን ካብ ኮርሶ ወፃኢ ኣብ ኣፍዓበት ተዓሊም ኮልና ማለት እዩ። ከምዚ ሓደ ግዜ ከምዚ ከቢድ ከብዱ ሓይሙ ነይሩ ማለት እዩ። ከም ምሻሎ ከምዚ ደይደልዮ ምግቢ በሊዑ ዋላ ገለ ኣይደነው ግን ከምዚ ከቢድ ሓይሙ ነይሩ። ሽዑ እሳ ብፍላይ ስቲልና ንዝክራ ማለት እዩ ንስሕቀላ። ሓይምካ ከምዚ ኮንካ ከምዚ ንብላ ገለ ምሻ ኣብ መጀመርታ ከ ቢንያም ከመይ ነይሩ? ከምቲ ኣባጋግስኡ ሲ ኣብዚ ሕጂ በፂሕዎ ዘሎ ደረጃስ ክበፅሕ ኢልካ ሓሲብካ ትፈልጥ ዶ ረቡ ሓወይ? እዋይ ምግናን ከይተኾን ኣነ ሓቂ ዘረባ ከምሽ ማዕረ ከምዚ ኣይሓስብን እየ ነይረ ሓቂ ክዛረብ ማለት እዩ። ግን ኣመፃፅኡ ኣነ ይርድኣኒ ነይሩ። ምክንያቱ ከምዚ ምሻሎ ስፔሻሊ ዳ ኮርሶ ምስ ሰገረስ ሳልሳይ ዲቪዥን ነዊሕ ኣይተፃወተን። ስዕር ስዕር ኢሉ ካልኣይ ዲቪዥን ሰጊሩ። ካልኣይ ዲቪዥን እውን ነዊሕ ኣይተፃወተን። ታዕሊም ኬድና ድሕሪ ታዕሊም መፂና ቁሩብ ጎዩ ቀዳማይ ዲቪዥን እዩ ሰጊሩ። ቀዳማይ ዲቪዥን እውን ዋላ ሓንቲ ኣይዶንጌን። ዋላ ሓንቲ ዶንጌን ሃገራዊት ጋንታ ጁኒየር ገሹ ሰለስተ ኣርባዕተ መዳልያ ሒዙ መፂኡ። ብድሕሪኡ ናይ ሰንተር ዕድል ረኺቡ ከይዱ ኣይፀንሐን ጋንታ ረኺቡ። ብድሕሪኡ ኣብዚ ደረበ ምሻል ከምዚ ኣነ ሓቂ ዘረባ ከምዚ ሕልሚ ኮይኑ ይስማዓኒ ነይሩ። ስፔሻሊ ግን ከምዚ ኣብቲ ናሽናል ቲም ክገሽ ገለ ጀመረሉ ሰዓት ግን ዓበይቲ ተፃወቲ ገለ ክስዕር ጀሚሩ። ሕጂ ምሽ ከምዚ ገለ ነገር የርእየካ ገለ መለ ካብ ሽዑ ግዜ ከምዚ ቁሩብ ከም ሰብ ክስታይ የብሎ ነይረ። 2020 እውን ኣብ ጋቦን ተራኺብና ነይርና። ሃገራዊት ጋንታ ኣነ ንሱ ምስ ክለቡ ዴልኮ ማለት እዩ። ክልተ ስቴጅ ስዒሩ ማለት እዩ። ሽዑን ማራ ሓያላት ናይ ኤውሮጳ ተፃወቲ ነይሮም። ብድሕሪ ግን ከም ምሻሎ ከምዚ ስፕሪንት ከምዚ ምሽ ናቱ ታለንት ምዃኑ ከምዚ ይርድኣኒ ነይሩ። እዚ ሕጂ ደሎ ክትሪኦ ከለኻ ምሽ እንደ ሕጂ ሓቂ ዘረባ ንዓይ ሕልሚ እዩ። ቅድሚ እዛ ምኻዱ ዳርጋ ብሓንሳብ ኢና ትሬን ንገብር ነርና። ስጋብ እዛ ድኸይድ መዓልቲ ማለት እዩ። ከምዚ ምሻሎ እንደ ከምዚ ምሽ ዋላ ንዕልል ነርና እና ከይድ ሓንቲ ስቴጅ ዳ ገለ መለ ገለ ብሎ። ንማወት ኢና፣ ንማወት ኢና ገለ ብለን ነይሩ። ማዕረ ከምዚ ሰለስተ ስቴጅ ስዒሩ ቀጠልያ ማልያ ክወስድ ገለ እንደ ኣነ ሓቂ ዘረባ ሓሲበ ይፈልጥን እየ። ቢኒ እቲ ህልኽ ናይ ፀወታ ከም ዝመስለኒ ካብ ብንእሽቱ እዩ ነይሩ። ንክወዳደር ጥራይ ኣይኮነስ ንክዕወት ኢሉ እዩ ግድ እንዳኣቱ ነይሩ እሞኒ ካብ ብንእስነቱ ድዩ ነይሩ? ኮንፊደንስ ሙሉእ እዩ ነይሩ። ከመይ ፅባሕ ሞ ተሓጉሰና ዲኻ? ሹር ግበሮ ብለካ። በቃ ካልእ ዘረባ ይብሉ። ሹር ግበሮ፣ ማእሙን ግበሮ ብለካ። በቃ ምሽ ካብዚ ዝዓቢ ኮንፊደንስ የለን። ዝኾነ ኢዳ ንዓወት ኢሉ ጥራይ ድኣቱ ነይሩ። በቃ ሹር ግበሮ። እታ ቀዳማይስ ከም ዝድበልኩስ ክመፅእ ከሎ ትሒዞ ኣነስ ስዒሩ መፂኡ ገለ መለ። ዋላ እውን ኣብቲ ማውንቴን ከሎ ግዜ ዝክሮ ከምዚ ሓደ ክልተ ግዜ ገለ ሰዓርዎ ግዜ ገለ ነይሩ። ከምዚ ምቕባል ደኣብየ ግዜ ፀወታታት ይዝክረን ማለት እዩ። ኣነ ማውንቴን ኮልና እንታይ ፀገም ኣለዎ ሓንቲ መዓልቲ ተሳዒርካ ገለ መለ ገለ ንብሎ ነይርና። ኣይቅበሎን እዩ ግን ዋላ ከም ሰብ ዋላ ሕራይ ገለ ኢሉስ ከምዚ ኣይብለልካን። ነካሲ ነይሩ ሓቂ ዘረባ። እስከ ሮባ ሓወይ ናባኻ ክንምለስ ናብ ቢንያም ጥራይ ቅድሚ እሞ እንዳሰተኻ። ሕራይ ጠዋሊ። ጥዕምቲ ጥዕምቲ ድያ? ብጣዕሚ፣ እዎ። ሮቢ ሓወይ፣ ናባኻ ክምለስ። ንስኻ እውን ሃገራዊት ጋንታ ወኪልካ ንወጻኢ ሃገር ከይድካ ነይርካ። ብሉጽ ዘዋሪ ተባሂልካ እውን ተሸሊምካ ነይርካ ኢኻ። እስከ ከመይ ነይሩ እቲ ኩነታት ኣዕልለና? እወ፣ ሓቂ ዘረባ ከምዚ ኣብ ብሽክለታ ማዕረ እቲ ዓቕምኻ ዕድል እውን ኣገዳሲ እዩ። ልክዕ ኣብታ ዕድል ዝረኸብኩላ ሰዓት ማለት እዩ። ምስ ሃገራዊት ጋንታ ገሸ፣ ብኣሰልጣኒ ሳምሶም ሰሎሞን ማለት እዩ። ሽዑ ምሳይ ዝገሹ ተጻወትቲ ብጣዕሚ ሓያላትን ዓበይቲ ምኩራት ከም በዓል መኽሰብ ደበሳይ፣ ሲራክ ተስፎም፣ በዓል ዳዊት፣ ናይ ትማሊ ቻምፒዮን ኤርትራ ናትናኤል ተስፋጽዮን፣ ወላ እውን ሄኖክ ሙሉብርሃን፣ ምስዚኦም እየ ገሸ ማለት እዩ። ተወሰኽቲ በዓል ቢንያም ምስ ጋንትኡ፣ ናትናኤል ብርሃኑ ምስ ጋንትኡ ተራኺብና ነርና ማለት እዩ። ንዓይ እቲ ዝበለጸ ደዓብየን ማለት ዳርጋ 2.1 ውድድር እቲ ኣፍሪቃስ እቲ ደዓብየ ጸወታ ማለት እዩ። እዎ። ምስ ዓበይቲ ተጻወትቲ፣ ምስ ከምዚኦም ምጽዋተይ ንዓይ ኣብቲ ሰዓትቲ ምሽ ዓቢ ኩርዓት፣ ዓቢ ሓበን እዩ። ብድሕሪኡ እውን ምሽ ከምዚ ሓቂ ዘረባ ከምዚ ኮሮና መጺኡ፣ ብድሕሪኡ እውን እቲ ናይ መገሻ ዕድላት ቁሩብ ኣየበልኩን ማለት እዩ። ብድሕሪ ኣይቀጸልኩን፣ ብዙሕ መሰናኽላት ነይሩ ማለት እዩ። ስቲል ግን ኣብቲ ብሽክለታ ኣለኹ። ዝያዳ ከዓ ሕጂ እዚ ናይ በዓል ቢንያም ዓወት መሊሱ ምሻሎ እቲ ሞራልካ ላዕሊ ሰቕሎ ገለመለ። ሕጂ እውን ኣብ ቃልሲ እየ ዘለኹ ማለት እየ። መስበርቲ የጋጥመካ ነይሩ። ሕጂ እወ። ደልዲልካ ዲኻ? ሕጂ ዳ እወ ደልዲለ እየ። ከመይ ነይሩ እስከ? ከመይ ነይሩ? እወ፣ ብምንታይ ኣብ ክለብ ኢኻ? ኤርቴል ምስ ኣተኹ እየ ወዲቐ ማለት እዩ። ልክዕ ቻምፒዮን ነበረሉ ጸወታ እዩ። ናይ ከተማ ተጻዊትና፣ ናይ ክሮኖሜተር ጌርና፣ ሜሮን ተሾመ ቀዳማይ፣ ኣነ ካልኣይ ኣቲና። ላስት ፋይናል ነበረትላ። ናይ ኣጋጣሚ ማለት እዩ፣ ሓደጋ ኣጋጢማ ከባቢ ሲኔማ ሮማ፣ ጸጋመይቲ ኢደይ ተሃሪመ ማለት እዩ። መጥባሕቲ ገይረ ድሕሪ 3 ወርሒ፣ 4 ወርሒ ናብ ብሽክለታ ተመሊሰ። ድሕሪ እውን ኣይጸናሕኩን፣ ኣብ ጸወታ ከለኹ እውን፣ ቆልዓ ኣትዩኒ፣ ኣብ ጸወታ እውን ኢደይ መሊሰ ተጎዲኤ ማለት እዩ። ብድሕሪ እውን ድሕሪ ክልተ ሰለስተ ወርሒ እውን ኣብ ትሬን ኣጋጣሚ ተጋጭዮም ወዲቖም፣ ኣነ ምስኦም ተለኪመ ወዲቐ። ሽዑ ኢደይ ስለ ተጎዳእኩ ጠቕላላ ወሪደ ካብ ብሽክለታ፣ መጥባሕቲ ገይረ ከም ብሓድሽ ሓጺን ኣውጺአ ገለ ናብ ብሽክለታ ተመሊሰ። ኣብ ሰዓት እዚ ግን ኣምላኽ ይመስገን ምስ ሙሉእ ጥዕናይ ምስ ሙሉእ ሞራለይ ኣለኹ። ኣምላኽ ከኣ ትደልዮ። ረቢ ሓወይ እንቋዕ ከም ዝበልካ። እወ፣ ቴንክ ዩ። ኦኬ። ንስኻ ብውልቅኻ ከም ሮቤልሲ ብውልቅኻ ማለት እዩ ንቢኒ እንታይ ዓይነት ሓገዝ ትገብረሉ ነይርካ? እወ፣ ኣነ ከምዚ ምሻሎ፣ ከምዚ ሓቂ ዘረባ ከምዚ ዝበልኩ ምሽ፣ ከምዚ ኣካይድኡ ዝፈልጥ ሰብ እዩ። ብልክዕ ናይ ብሓቂ ብዘይ ምግናን ዋላ ምሽ፣ ከም ንእሽተይ ትንእስ እንዲኻ ግን ዕላምኡ ኣይስሕትን ነይሩ። ከምዚ ንምዕባዩ ኸኣ ናይ ብሓቂ ብትኽክል ከምዚ የማኽር እዩ ማለት እዩ። ከምዚ ምሽ ዝኾነ ነገርሲ ይሓትት እዩ። ደይርስዖ ካብ ታዕሊም ዝመጻናሉ፣ ክሰግር ገለ ተባሂሉ ነይሩ ብጋንትኡ፣ ክሰግር ዶ ክጸንሕ፣ ማሽ ከም ምኽሪ ካብ ዓቢ ሓውስ ንዓይ ይሓተኒ ነይሩ ኣብቲ ሰዓት ማለት እዩ። ማስ ኣነ ከምዚ ምሻ ከም ናተይ ምኽሪ እውን ኣነ ደሊለ እየ ትብል ተኾንካ ቀዳይ ዲቪዥን ትርኢ ኣለኻ። ዓቕሚ ጥራይ ደገድሰካ እምበር ንስኻ እውን ክትገብር ትኽእል ኢኻ። ጥራይ ንስኻ ርእስኻ ኣሚንካ እትዎ እምበር ቆልዓ ሓንቲ ትኸውን ኢኻ ገለ ኢለ ምሽ ከምዚ ብዓቕመይ የብሎ ነይረ። ብድሕሪኡ ከምዚ እንደ ምሽ ምኽሪ ደድልዮ ሰብ ዓይነት ኣይኮነን። ስፔሻሊ ብሰዓት እዚ ዳርጋ ኣርኣያ ናይ ኩሉ ዋላ ብዲሲፕሊን ዋላ ብብቕዓት ገለመለ ምሽ ዋላ እውን ክትምዕዶስ ትደፍር ሰብስ ኣይኮነን ማለት እዩ። ኦኬ፣ ሮቢ ሓወይ፣ ፕሮፌሽናል ተወዳዳራይ ኮንካ ንሃገርካ ወኪልካ ናብ ወጻኢ ሃገር ክትከይድ ከለኻሲ ማዕረ ክንደይ ክብደት ኣለዎ ወይ እንታይ ዓይነት ሓላፍነት ኢኻ ተሰኪምካ ነቲ ውድድር ትወጾ? ኦ፣ ናይ ብሓቂ ብፍላይ ከምዚ ኣብ መጀመርታኻ ኩሉ ነገር ከምዚ ከቢድ ተጽዕኖ ኣለዎ። ብጣዕሚ እዩ። ብጣዕሚ ተጽዕኖ ኣለዎ። እቲ ትጻወቶ ጸወታ እውን ይውክለካ እዩ ማለት እዩ። ከመይ ዓይነት ተጻወትቲ እዮም ምሳኻ ዘለዉ፣ ከመይ ዓይነት ጋንታታት እየን ዘለዋ፣ ምሽ ከምዚ ከቢድ ነገር እዩ። ግን ስጋፍቲ ሞያ ድሃለኻ፣ ብፍላይ ከኣ ናትና ከምዚ ኒሕ ኣሎ ማለት እዩ። ከም ኤርትራዊ ክገብር እየ ስለ ትብል ከኣ ምሻሎ ከምዚ ትቃለስ ኢኻ። ምሻሎ ከምዚ ኣብ ጸወታ ምስ ኣተኻ ካልእ ሰብ ኢኻ። ቅድሚኡ ከምዚ ኣሎ ዝኾነ ከምዚ ኣብ ውሽጥኻ ዝሰማዓካ ዋላ ፍርሒ ዓይነት ኣሎ። ኣብ ጸወታ ምስ ኣተኻ ግን ካልእ ሰብ ኢኻ ማለት እዩ። እስከ ምልስ ኢልና ናብታ መስበርቲ ዝነበረትላሲ ክልተ ግዜ ብሰንኪ መስበርቲ ካብ መገሻ ተሪፍካ ኢኻ መስለኒ። እወ፣ እወ። እስከ ከመይ ነይሩ እቲ ኩነታት? ማለት ብሰንኪ መስበርትኻ ካብ መገሻ ክትተርፍ ከ እንታይ ተሰሚዕካ? ኩሉ እቲ ውድድር ክስታይ ምስ ገበርካዮ ምስ ረኣኻዮ? እወ፣ ሕጂ ከምዚ ካብ መገሻ ክንብል ኮልና ኣብ ፊት እንድሕር ኣለኻ ኩሉ ግዜ ብቕዓትካ ኣብ ብቕዓት እንድሕር ኣለኻ ከምዚ ምሽ ኣብ ዝኾነ ነገርሲ ኣለኹ ኢልካ ጥራይ ኢኻ ክስታይ ነብስኻ ምሽ ከምዚ ዝኾነ ነገር ድሉው ትገብር። ጃስት ከምዚ ኣብ ከምዚ ኩነታት ከለኻ ስበር ከለኻ ምሽ ከምዚ ሞራልካ ብጣዕሚ እዩ ትንክፈካ ማለት እዩ። ኣነ ተሰበርኩላ መዓልቲ ምሽ ከምዚ ናይ ብሓቂ ከምዚ ዋላ ቃንዛ እንዳሃለወኒ ግን ከምዚ ምስባረይ ኣይሕመመንን። እቲ ብድሕሪኡ ድሓልፈኒ ዘሎ ብዙሕ ነገራት ጥራይ እየ ድሓስብ ነይረ። ሰብ ከምዚ የብለካ ይመኽረካ፣ እንቋዕ ብህይወት ተረፍካ እምበር ተርክበሉ ኢኻ ገለ መለ ብለካ ገለ። ልክዕ ኸዓ ከምዚ ዝብለካ ዕድመን ጥዕናን ተረኺብካ ኸዓ ሓንቲ ምሽ ኩሉ ናይ ኣምላኽ እዩ። እንድሕር ጽዒርካ፣ እንድሕር ናይ ብሓቂ ካብ ልብኻ ተበጊስካ ኣቢልካ ዘይብጻሕ ነገር የለን። ኦኬ ሮቢ ሓወይ፣ ኣብኡ ከለና ኣብ ከምዚ ዓይነት ማለት ብብዝሒ መስበርቲ ገለ ከጋጥመካ ከሎ መኻልፍ ክገድፎ እየ ኮርሶ ኢልካ ሓሲብካ ትፈልጥ ዶ? ወይ ከቋርጾ እየ ገለ ኢልካ? ናተይ ንኹሉ ሰብ ተሰምብዶ ነገር ኣላ። ከምዚ ንነብሰይ ባዕለይ ሞራል ድባ ማለት እዩ። ካብ ሰብ ኣይጽበየን እየ። ግዜያዊ ተሓርቕ ትኸውን፣ ግን ከምዚ ሓንቲ መዓልቲ ክገድፎ ኢለ ወሲነሉ ዝፈልጥ ብሽክለታ የለን። ናይ ብሓቂ ክገድፎ ኢለ ብሽክለታስ ከምዚ ምሽ ዋላ እውን ንብሕጅስ ምሽ ከምዚ ኣነ ነዊሕ ዘዊረ፣ ግን ንዓይ ነዊሕ ኮይኑ ስምዓኒ፣ ነዊሕ ኣይኮነን። ዋላ እውን ካልኦት ልዕሊ ልዕሌና ድዘወሩ ኣለዉ። ገለ ግን ከምዚ ምሽ መዓስ እየ ክወርድ እውን ከምዚ ምሽ ኣብ ርእሰይስ ኣይእትዎን እየ። ከምዚ ስቲል ጎይ ኣለኹ፣ ጀስት ክጎይ ምዃነይ ጥራይ ድኣምን። ኣብ ዝተፈላለያ ጋንታታት ኣብዘን ክትብለኒ ዝጸናሕካ ማለት እዩ፣ ከም ካፒተን ወይ መራሒ ኮንካ ኢኻ ትኸይድ ነይርካ። ካብ ምንታይ እዩ ማለት ከምኡ ምዃንካ? ዝያዳ ከምዚ ኣብ ክለብ ኣስቤኮን ኣብ ኤርቴል እንከለኹ ማለት እዩ፣ ዝያዳ እቲ ከምኡ ናይ ሓላፍነት ነገር ኣነ ብድብለኻ ምሽ ስልጣኔ ካብ ርእስኻ ድወስዶ እምነት ኣሎ። ናትካ ተመክሮ ኣሎ ቀዳማይ ነገር፣ እቲ ናትካ ትብዓት እውን ኣሎ፣ እቲ ናትካ ምሽ ዓቕሚ እውን ውሱን እዩ ማለት እየ። ዛትስ ዋይ ብኸምዚ ድኸውን እየ ድብል ኣነ። ሮቢ ሓወይ፣ ኣብ ህይወትካ ዘሰንብደካ መውደቕትስ ኣጋጢሙካ ፈልጥ ዶ? ዋይ ኣምላኽ መስገን፣ ስጋብ ሕጂ ከምዚ ድበልኩ እታ ድኸበደት መስበርቲ ንዓይ እዚኣ። ሕጂ ካብ ብሽክለታ ካብ ድጅምር ማለት ትወድቕ እንዲኻ፣ ብጣዕሚ ትወድቕ ኢኻ። እታ ድኸፍአት ንዓይ ግን 2023 ድሓለፍኳ መውደቕቲ እሳ እያ ንዓይ ኩላ። ምስ ኣርባዕተ ሓሙሽተ ግዜ ወዲቐ ብሓንቲ ዓመት ማለት እዩ። ካብታ መስበርቲ ጀሚርኪ እተን ድኸፍኣ ድብለን ኣነ እዚአን እየን ንዓይ ማለት እዩ። ደሓን ሮቢ ሓወይ፣ እንቋዕ ከምዚኣ ኢልካ ረኣናካ። ኦኬ ሮቢ ሓወይ፣ ቢኒ ሓውና ኸዓ ከይኩርየና ቀንዲ ናብኡ ክንምለስ እሞኒ፣ ኣብ ከምዚ ደረጃ ምብጽሑ ንሃገሩ ወኪሉ እሞ ቱር ዲ ፍራንስ ምውድዳሩ ብዓቢኡ እውን ኦሎምፒክ ክጽበዮ ኣሎ። እንታይ ይስማዓካ ንዓኻ ከም ሮቤል፣ ከም ትፈልጦ መተን፣ ከም ካብ ብንእስነትኩም ብሓንሳብ ዝጀመርኩምሲ እንታይ ይስማዓካ ንዓኻ? ኣነ ዳ ከም ሮቤል ሓቂ ዘረባ ማራ ይኾርዕ ምሻሎ ከምዚ ምሽ ንማንም ኤርትራዊ እንዲ ኩርዓት፣ ግን ኣነ ከምዚ ቤስት ቀራቢኡ ከምዚ ምሽ ካብ ቀደም ኣትሒዝና ስቲል እውን ከምዚ ኣብዚ ግዜ ዕረፍቱ ድመፀሉ እውን ዝበዝሐ ግዜ ትሬን ብሓንሳብ ኢና ንገብር ማለት እዩ። ስጋብ እዛ ትማሊ ቱር ፍራንስ ዝኸደላ ማለት እዩ። ኣነ ማራ ሓጎስ ምሻሎ ከምዚ ዋላ ዓወታቱ ከምዚ ተብሎ ክትሪኦ ገለ ከለኻ ምሽ ከምዚ ዋላ ስቲል ሕጂ ኩላትካ እያ ከም ኤርትራዊ መጠን ኮንግራ ኮንግራ ትበሃል እንዲኻ፣ ግን ዝያዳ ከማን እቲ ሰብ ንዓኻ ጸቒጡ ሓጎሰኩም ንዓኹም ቀንዲ ኣዕሩኽቲ ገለ መለ ክብለካ ከሎ ምሻሎ ከምዚ ማራ ሓበን ስምዓካ። ብጣዕሚ እንታይ እሞ ክትገልጾ ኣይትኽእልን ኢኻ። ናይ ብሓቂ እየ ድብለኪ ደሎ ከምዚ ምሽ ዋላ እውን ከም ማንም ሰብ ከም ቲፎዞ ዋላ ከም ክስታይ ኣነ ዋላ ኣብቲ ብሽክለታ ዳሃለኹ እቲ ሙድ እቲ ስምዒት ዳተረዳእካ ምሽ ከምዚ ካብ ቁጽጽርካ ወጻኢ እውን ኾነ ማለት እዩ። እቲ ስምዒት ናይ ብሓቂ እቲ ዓወት ምሽ ንኹላትና ከምዚ ሳፕራይዝ ሓቂ ዘረባ ዋላ ይዕወት እንድዩ ዓበይቲ ጸዋታታት ስዒሩ እዩ፣ ግን ቱር ዲ ፍራንስ ከምዚ ምሽ ንኹላትና ከምዚ ዓቢ ነገር እዩ። እቲ ዓበየ ግራንድ ቱር ዝበሃል ኣብ ዓለም ካብ ደሎ ጸዋታታት እሱ እዩ። እሞ ከዓ ሰለስተ ሸት ምስ ቀጠልያ ማልዩ ገለ እንደ ኣነ ብጣዕሚ እየ ድሕጎስ ናይ ብሓቂ እየ ብእውነት። ኣብኡ ከለኹ በዚ ኣጋጣሚ እዚ ንኹልኹም ደቂ ጋንትኡ ዝነበርኩም መተዓቢቱ የዕረኽቱ ንኹልኹም እንቋዕ ሓጎሰኩም እብለኩም። ንኹልኹም ማለት እዩ። እንቋዕ ሓጎሰኩም ንቢኒ ኣብዚ ደረጃ እዚ በጺሑ ብምርኣይኩም ማለት እዩ። ሓጎስ ናይ ኩሉ ህዝቢ እንድዩ። ብፍላይ ከዓ እቶም ቀረብቱን የዕርኽቱን ምስኡ መጻወትቱ ዝነበርኩምን እንቋዕ ሓጎሰኩም ደጊመ ደጋጊመ። ሮቢ ሓወይ፣ ኣብኡ ከለኹ ሕቶ ከስዕበልካ፣ ኣብ ቅድድም ብሽክለታ ኣብ ውሽጢ ሃገርካ ኮንካ ክትወዳደርን ኣብ ወጻኢ ሃገር ክትወዳደር እንታይ ፍልልይ ኣለዎ? ዝያዳ ኣነ በታ ኣብታ ድፈተንኳ ግዜ ማለት እዩ። ማለት ምሻሎ ከምዚ ኣብ ሃገርካ ኩሉ ግዜ እቲ ምሽ ኣብ ሃገርና እውን ቀሊል ፀወታ ኣይኮነን። ብጣዕሚ ብርቱዕ ኣብ ዞባ ማእከል ዋላ እውን እቶም ፕሮፌሽናል ኣብ ደገ ፀኒሖም ኣብዚ ክመፁ ከለዉ ዝኾነ ነገር ዋላ ከም ትሬን ኢሎም ክኣትዉ ከለዉ ምሳኻ ብጣዕሚ ድብድሆም ምሽ ከምዚ ይኸብዶም እዩ። ዋላ ሽሕ ግዜ ብርትዐ ናይ ፀወታ ይወስኹሉ ኣየብሉ፣ ግን ከምዚ ምሽ ኣብዚ ኮንካ ትፃወት ከምዚ ኦሬዲ ትለምዶ ነገር እዩ። ኣብ ዓድኻ ግን ኩሉ ግዜ ምሽ ከምዚ ካብ ዓድኻ ወፂኻስ ኩሉ ዝኾነ ነገር ከቢድ እዩ። ስፔሻሊ ስጋብ ትለምዶ እሞ ከዓ ምስ ከመይ ዓይነት ተቐዳደምቲ፣ ክንደይ ተመክሮ ዘለዎ፣ ክንደይ ፕሮፌሽናላት፣ ክንደይ ዓቕሚ ዘለዎ ማለት እዩ። ብጣዕሚ ከቢድ እዩ ሓቂ ዘረባ። ዋላ እውን እቲ ምሽ ክገብር ኣለኒ ናይ ምባል ክስታይ ስለ ደሎ እዩ እምበር፣ ከም እንሻሎ ዋላ እውን በቲ ማቴርያል ጀሚርካስ ደይትራኸበሉ ግዜስ ኣሎ ማለት እዩ። ከምዚ ብዙሕ ነገር በልፁኻ እዮም። ግን ክገብር እየ ናይ ምባል ክስታይ ስለ ደሎ ግን ናይ ብሓቂ ኩሉ ግዜ ሃገራዊት ጋንታ ኣብ ዝኸደትሉ ዝበዝሐ ግዜስ ልዕሊ 90 ሚእታዊስ ተዓዊታ እያ ትመፅእ። እንሻሎ ኣብቲ ከምዚ ዝበልኩ ልክዕ ነቲ ፀወታ ክትኣቱ ከለኻ ከምዚ ምሽ ኩሉ ነገር ከቢድካ ወይ ከምዚ ተካብዶ ዓይነት ነገር እዩ። ኣብቲ ፀወታ ተኣቲኻ ግን ካልእ ሰብ ኢኻ። ልክዕ ከምኦም ኢኻ። ሮቢ ሓወይ፣ ቢኒ ንቱር ዲ ፍራንስ ክኸይድ ከሎ ብፍሉይ ዝበለካ ወይ እስኻ ዝበልካዮ መልእኽትስ ኣሎ ዶ? ተባሂልኩም ዶ ነይርኩም? እወ፣ ማስ ከምዚ ንበሃል ነርና። ሓቂ ዘረባ ከምዚ ቻምፒዮን ኤርትራ ውድእ ምስ ኣበልና ንሕና ዳርጋ ቀልጢፍና ናብ ሲዝን ኦፍ ኢና ኣቲና። ንሱ ግን ዳርጋ ናይ ክልተ ሰሙን ገለ ፃንሖት ነይሩ ኣብዚ ዓድና ማለት እዩ። 10 መዓልቲ ገለ ፃንሖት ነይሩ። ኣነ ስቲል ኣይዕረፍኩን ማለት እዩ። የጋብሮ ነይረ፣ የካይዶ ነይረ ትሬን ማለት እዩ። ዝኾነ ሓተን ቴክስት ገብረኒ፣ ከምዚኣ ከምዚኣ ሰዓት ኣላት እንዶም ተኸይዳስ፣ ዋ ግድን ንዓባ ከዳልወካ ባ ገለ፣ ተሓሰብካዮ ኸ ንዓበል ኣብ ከምዚ ንራኸብ ገለ ንበሃል። ተዕልል ኢኻ። እንሻሎ ከምዚ ዝበልኩ ኮንፊደንስ ኣለዎ። ኪድ ኣጆኻ ጥራይ ረባእተ ዓርከይ፣ ሓንቲ ደኣ ኣይንስእንን ንኸውን፣ ዋ፣ እታ ኮይና ክንስእን ሓንቲ ደኣ ገለ ብለኒ። ዋ፣ ሓንቲ ጥራይ ሞተ ሓንቲ እሞ ሓጉሰና። ድሕሪ ሓንቲ ሽዑ ደሓን ንሪኦ ሓቢርና ገለ መለ ከም ትበሃል ነይርና። ኦኬ፣ ቢኒ ካብ ማእከል ኣሽሓት ጸዓዱ እዩ በይኑ ጸሊም ኣፍሪቃዊ ዝወዳደር ዘሎ እሞኒ፣ እዚ ውድድር እዚ ክብደቱ ንቢንያም እስከ ኣብ ነብስኻ ይእቲኻ ከመይ ይኸውን? ማዕረ ክንደይ ክብደት ኣለዎ? ማዕረ ክንደይ ጾር ሃገር ተሰኪሙ ኣሎ? እስከ ከም ሮቢ እንታይ ትብለና እስኻ? ከም ኣነ እንደ ሕልሚ ኣነ እዚ ኢለ ክገልጾ ኣይክእልን እየ። ከም ኣብ ቦታ ከም ቢንያም ንቢንያም ክገልጾ እንድሕር ኮይነ ግን ከምዚ ዝበልኩ ኦሬዲ እሱ እቲ ዓወታት፣ እቲ መገዲ ዓወት ኩሉ ለሚድዎ ጸኒሑ እዩ። ምሽ ከምዚ ሓድሽ ኣይኮነን ነቲ ንምስዓር ንቀዳማይ ንምእታው ማለት እዩ። ግን ብነብሱ እቲ ቱር ዲ ፍራንስ ዝበሃል ምሽ ከም ተጽዕኖ ዓይነት ኣለዎ። ማስቶም ምሩጻት፣ ብሉጻት ናይ GC ተጻወትቲ ይኹኑ፣ ናይ ስፕሪንተራት ይኹኑ፣ እቶም ኣለዉ ዝበሃሉስ ንዓ ተመሪጾም እዮም ዝመጹ ማለት እዩ። ኣብ ከምዚ ኩነታት ሓቂ ዘረባ ምሽ ከምዚ ከቢድ ኢልካ ትሓስቦ ኢኻ። ከም ኣነ ከም ሮቤል፣ ከም ንዑ ግን ምሽ ዋላ እውን ቅድሚ ምኻዱ ቻምፒዮን ኤርትራ ገሊጽዎ ነይሩ ማለት እዩ። ካብ ቻምፒዮን ኤርትራ ክዕወትስ ኣነ ቱር ዲ ፍራንስ ክዕወት ይቐለኒ ኢሉ ነይሩ ማለት እዩ። ዴር ሰዓ ዘረባ ማለት እዩ። ኦሬዲ ሰለስተ ማዕረ ክንደይ ኮንፊደንስን ብብቕዓቱ ይተኣማመን ነይሩ። ኣነስ ከምዚ ቻምፒዮን ኤርትራ ሓቂ ዘረባ ከምዚ ግዜ ከቢድ እዩ። ማስ 2 ዓመት ተጻዊቱ፣ ዋላ ካልኣይ ዲቪዥን ከሎ ባዕሉ ክዛረበሉ ከሎ ከምዚ ኣይትኾነለይን እያ፣ ስዒረ ኣይፈልጥን እየ ገለ እዩ ድብል ማለት እዩ። ዋላ እዛ ናይ ላስት ሕጂ ብቐዳይ ተጻወት፣ ብኣነ ካብ ቻምፒዮን ኤርትራ ክስዕር ቱር ዲ ፍራንስ ክስዕር ቀለኒ ከምዚኣ ኢልኒ ማለት እዩ። ንህላ ቀሊልዎ ሰለስተ ሕጂ በጺሑ። ቀሊልዎ ሰለስተ ዓወታት ኣምጺልና ኣሎ ሞኒ። ምስ ማልዩ፣ እዎ። ንቢኒ ብዙሕ ብድሆታት እዩ ደጋጥሞ ደሎ ኣብዚ ቱር ዲ ፍራንስ ማለት እዩ። ከም ዝርእዮ ደለናስ ብዙሕ ናይ መውደቕቲ ፈተነታት ኣጋጢሞ፣ ሓንሳብ እውን ወዲቑ ነይሩ። እዚ ከም ተወዳደራይ እስኻ ከመይ ትርእዮ? ማለት ከምቲ ኣብቲ ሞያ ደለኻ ማለት እዩ። እዋ፣ ሓቂ ዘረባ ብሽክለታ ደይብካ ከምሽ ትጽበዮ ነገር እዩ መውደቕቲ ማለት እዩ። ግድነት ኣብኡ ደሎ እዩ። ከምዚ ኣይወድቕን እየ ትብልን ኢኻ። ኩሉ ግዜ ኣወዳድኣኻ ጸብቐልካ ኢኻ፣ ከምዚ ምሽ ዝያዳ ጸሎት ትገብር። ቢንያም ከኣ ናይ ብሓቂ ምሽ ኣሎ ከምዚ እቲ ደንጸላልዎ ደሎ ሓደጋ ዋላ እውን ዝወደቆ ምሽ ማስ ስፕሪንተር ክወስዶ ደለዎ ሪስክ እዩ ድወስድ። ማስ ክዕወት እንድሕር ኮይኑ ግድን ክጨቃጨቅ ክዳፋ ከብል ኣለዎ ማለት እዩ። ኣብዚ ኸኣ ምሽ ከምዚ ዕድልካ ጸቢቕልካ ማስ ኣምላኽ መስገን ከማን እዛ ወዲቑ ድተስኣ ንዓናስ ከምዚ ልክዕ ሓቂ ዘረባ ኣጉሃትና ሰንቢድና ኢና። ግን ልክዕ ከም ስፕሪንተር ክሳብ ዝኾነ እታ ክገብራ ደለዎ እሳ ክወድቕን ክትስእን ማስ ከምዚ ትቕበላ ነገር እያ። ግን ከም ሰብ ኮይንካ ከም ኣብ ብሽክለታ ወሪድካ ክትሪኦ ከለኻ ኣይትደልዮን ኢኻ። ምኽንያቱ ክስዕረልካ ጥራይ ኢኻ ትደልዮ። ሕጂ እቲ ደሎ ብድሆስ ምሽ ኣሎ ከም ስጋብ እዚ ሕጂ ዋላ ሓንቲ ምሽ ኣነ ከም መውደቕቲ ከማን ኣይሓስቦን እየ እዛ ድወደቓ ማለት እየ። ማስ ቀሊል ነገር ማለት ኣይኮነን፣ ግን ወዲቕካ እውን ምእላይ ኣሎ፣ ወዲቕካ መስበርቲ ኣሎ፣ ገለ ብዙሕ ነገር ኣሎ። ስጋብ እዛ ሎም መዓልቲ ግን ምሽ ተመስግኖ ኢኻ ማስ ልክዕ እቲ ድመጾ ነበረ ብድሆታት ቀሊል ኣይኮነን። ዋላ እውን ኣብቲ ቦታ ምትሓዝ ንሪኦ ነርና ምሽ ከምዚ ሰብ ከብዱ ሓቒፉ እዩ ድርኢ ኩሉ ግዜ ክሳብ እታ ፊኒሽን ላይንስ ኩሉ ሰብ ምሽ ከምዚ ይስቀቕ እዩ። ከምዚ ሆ ይብል ቦታ ይሓዘን ዶ ከምዚ ደፊኦሞ ሃሪሞሞ ዶ ገለ ብዙሕ ኢኻ ተብል፣ ግን ኣብቲ ሞያ ስለ ደለኻ ስኻ ግን ምሽ ከምዚ ከይወደቐ እታ ስፕሪንት ክስዕረልካ ምሽ ከምዚ ተሃንጢኻ ኢኻ ትርኢ። ትደሎ ማለት እዩ። ክሳብ ዝሓጂ ኻ ምሽ ደሓን እዩ። ከምዚ እዛ ወደቐት እዛ ደጋጠመቶስ ምስ ተዓወት ኣመዛዚንካስ ዳርጋ መውደቕቲ ይኮነትን እየ ድብላ ሓደ። The green jersey has hit the deck. Biniam Girmay is on the deck. ሮቢ ሓወይ፣ እስኻ ከም ሮቤል ማለት እዩ፣ ኣብታ መጀመርታ ቢኒ ዝተዓወተላ መድረኽ ከመይ ተሰሚዕካ? ስምዒትካ ብምንታይ ገሊጽካዮ? እዋይ፣ መጀመርታ ሓቂ ዘረባ ናብ ኩሎም ኣዕሩኽትና ኣብዚ መኳንቦ እዮም ዝርኢ ነይሮም። ናብኡ ኣለና ምጻእ ምስ በሉኒ፣ ናብኡ እንዳኸድኩ ግን ከምዚ ምሽ ኣብ ፍርቂ ዳርጋ ምስ ቀረበት እየ ወፅየ። ነብሰይ ኣይገበረለይን፣ ኣዱሊስ ክለብ ተኣልየ ማለት እዩ። ኣዱሊስ ክለብ ተኣልየ ኮፍ ኢለ ርእየ ምሽ ከምዚ እንደ እታ ዝሰዓረላ መዓት ኣጋጣሚ ዋላ እተን ወይተር ተገሪሀን እየን፣ መዓት ጠራሙዝ እዩ ነይሩ፣ መዓት ብኬርታት ናይ ሻሂ ገለ መለ ገለ። ኣነ ቀዳይ ነታ ጣውላ ሃሪመያ፣ እዚ ኩሉ ክስታይ ሕጂ ደኣ ከይሓታ ነበር ዝምሰል መዓት። ናይ ብሓቂ ገለ ዓይነት ምሽ ከምዚ ኣነ ኣይኣመንኩን። ናይ ብሓቂ ጠቕላላ ኣይኣመንኩን። ከምዚ ኣነ በቃ ቁጽርጽር ብለካ ከምዚ ምሽ ካብ ምሒር ሓጎስ ገለ መለ ብጣዕሚ ምሽ ከምዚ ስምዒተይ ናይ ብሓቂ ተቋጻጸርኩን ሽዑ። ኩሉ ሰብ ሆይሉ እንድዩ። እዋ። ግን ምሽ ኣሎ እቲ ናይ ነብሰይ ገልጽ ከለኹ እንዲ ብጣዕሚ እየ ተሓጒሰ፣ ብጣዕሚ። ዋላ እውን ምሽ ዋላ እቲ ሰብ ርእይዎ እንዳሃለወሲ ደደው ኢለ ርኢኹም፣ ርኢኻዮ ዶ እንዳበልካ፣ ናይ ብሓቂ ኢኹም እንዳበልኩ መማን ከይድ ነይረ። ስኢንካ። እዎ፣ ናይ ብሓቂ ከም መማን ስኢንካ። ዝረኣናዮ ሮቢ ሓወይ ኩሉ ህዝቢ ኣስመራ ኣብ ጎደና ወፂኡ እዩ ንዓወታት ቢንያም ጸንቢልዎ እሞኒ፣ ንስኻ ኸ ብፍሉይ ከመይ ጸንቢልካዮ? ማለት ከም ትፈልጦ መጠን። እንደ ነጋሪ የድልየኒ ናትና ራ ኩሉ ህዝቢ ክሪኦ ቀንዩ። ዋላ ክሳብ ካብ ደገን ገለ ሰብ ክድውለልና ቀንዩ ማለት እዩ። እዋ። ምስ ኣዕሩኽትና፣ ምስ በዓል ፈሌ፣ ምስ በዓል ሲራክ ኤፐ፣ ምስ በዓል ኣሮን ኣዛን ገለ ኮይንና እንድዒ ክንገብሮ ዝቐነና ጽምብልና ኣሎ። ስጋ ሕጂ ጎረና ተዓጽዩ ኣሎ። ሰዓልን ገለን ማለት ናይ ብሓቂ ኮሊልና ኢና ኣብ ኣስመራ ኩሉ ሰብ ማለት እዩ። ኩሉ ሰብ ዋላ እውን እቲ ብሽክለታ ኣይርእን እዩ ትብሎ ሰብ ምሽ ወፂኡ እንታይ ዓይነት ፈንጠዝያ ነይሩስ ምሽ ማንም ሰብ ርእይዎ እዩ ማለት እዩ። ኣነ ከም ሰበይ ተሓጒሰ ካብታ ቀጠልያ ድሓዘላ ሒዝና ቀጠልያ ማልያ ተኸዲንና ኣጋጣሚ ገይረ ይመጻእኹን ሕጂ ናትና ቀጠልያ ማልያ ገይርና ብድሕሪኡ እውን ናቱ ስእሊ ዘለዎ ገይርና ስቲል ባስ ኩሉ ህዝቢ ሪኦ ኣሎ ስጋ ሕጂ። እዋ። ዝኾነ ደርከበ ዛረበካ። ኦኬ፣ ሮቢ ሓወይ፣ ባባ ግርማይ ኣቦኡ ንቢንያም ግርማይ ማለት እዩ። ከምዚ ንኩልኹም የዕሩኽቱስ ፋሚሊ ኢኹም ኣብቲ ገዛ። ከመይ ዓይነት ርክብ ኣለኩም? ንስድርኡ ኸ ብኸመይ ትገልጾም? ኣብዚ ዓወት ናይ ቢንስ ማለት እንታይ ተራ ኣለዎም? እዎ፣ ናይ ብሓቂ እንታይ እሞ ከምዚ ባባ ግርማይ ምበልክዎ ግን ኣይፈትዋን እዩ። ግደፋ ግደይ ድብለና። እታ ቆልዓ ግደፍ ግርሜሶ በል ግደይ ድብለና። ሕጂ ምሽ ከምዚ ግርሜሶ ኣቦይ፣ ናይ ኩሉ ሰብ ኣቦይ። ስፔሻሊ እቶም ዝፈልጦ ሰብ ቀራቢ ገለ ማንም ሰብ ኣይክሕዶን እዩ ማለት እዩ። ኣቦይ ንኹሉ ሰብ ኣብ ብሽክለታ ሰብ ደሎ ይኹን ደየሎ ይኹን ከምዚ ሕውስ እዩ። እዋ። ከምዚ ከም ኣቦ ገለ ከማን ኣይኮነን። ዝዓርከይ ገለ እንዳበለ እዩ ዝቐርበካ። ምሻል ከምዚ ማራ ጥዑም ሰብ እዩ። ብጣዕሚ ፍሬታኻ ከምኡ ምሽ ብጣዕሚ ጥዕምቲ ከምዚ ብዙሕ ከማን ከምዚ ክስታይ ኣየበርኩን ኣነ ብዙሕ ብደገ ደገ ኢና ምስ ቢንያም ግን ኣብዚ ቀረባ ግዜ ምስ ፍሬታ ኣብ ተበልና ኣሎ ግን ማራ ጥዕምቲ እያ። ደስ ይብሉኻ ምስ ኣሕዋቱ ገለ ምስ ኩሎም ጽቡቕ ክስታይ ደለና። ዋላ እውን ምስ ኣስሓቡ መዋእል ኣብ ክለብ ኣስቤኮ ብሓንሳብ ነርና ኢና። እዋ። ስቲል እውን ከምዚ ምሽ ጽቡቕ ክስታይ ዕርክነት እዩ ደለና። እቶም ገዛ ሓቂ ዘረባ ዋላ እውን ዓቢ ሓው ኤቨን ጽቡቕ ምስ ኤቨን ከማንሲ ብሓንሳብ ንጎይ ነርና ኢና ማለት እዩ ኮርሶ። ሕጂ ምሽ እንደ ጥዑማት እዮም፣ ብጣዕሚ እዮም ጥዑሞም እቶም ገዛ። ኣብኡ ስፔሻል ከለኻ ማለት ግርሜሶ። ንመዋእል ካብ ልዓልካዮ፣ መዋእል ንእሽተይ ሓዉ ንቢንያም ማለት እዩ። ኣሰሩ ስዒቡ እዩ ድኸይድ ዘሎ። ኣብታ ጋንታ ናይ ቢንያም እውን ኣትዩ ኣሎ። ልክዕ ክኽተሎ እዩ ትብል ዶ ንቢንያም? ማለት እንታይ ኢና ክንጽበ ካብኡ ወይ ከመይ ትገልጾ ንመዋእል? ኦ፣ መዋእል ሓቂ ዘረባ ከምዚ ናይ ቢንያም ደረጃ ክበጽሖ ብዙሕ ጻዕሪ ከድልዮ ማለት እዩ። ቢንያም ማለት እንታይ እሞ ስፔሻል ኣብቲ ፕሮፌሽናል ደበለሉ ሰዓት ምሽ ከምዚ ብጣዕሚ እዩ ዋላ ኣካይድኡ ዋላ ትሬኑ ገለ መለ ምሽ ካልእ ሰብ እዩ። ጠቕላላ ካልእ ሰብ እዩ። ባስ ልክዕ ብዕላማ እንታይ ይገብር ኣለዎ እንታይ ይገብር ምሽ ብዕላማ ይሕዝዎ። መዋእል ከኣ ልክዕ ሕጂ እቲ መገዲ ጀሚርዎ ኣሎ። ልክዕ ሕጂ ምሽ እቲ ሓዉ ድገብሮስ ኣይጠፍኦን ኣይብልን ኣነ። እዋ። ልክዕ እታ ሓዉ ሒዝዋ ድኸይድ መገዲ እንድሕር ሒዙ ኣነ ፎር ሹር ክበጽሖ እዩ ብዘይ ጸገም ማለት እዩ። እቲ ቆልዓ ልዕሊ ማስ ዓቕሚ ኣለዎ። ብጣዕሚ ሓይሊ ኣለዎ። ዋላ እውን ኣብ ክለብ ኣስቤኮ ብሓንሳብ ነርና ኢና። ንሱ ካብ ካልኣይ ዲቪዥን ኣነ ቀዳማይ ዲቪዥን ኮይንና። ዓቕሚ ኣለዎ፣ ብጣዕሚ ዓቕሚ ኣለዎ። ግን ልክዕ ከምዚ ዝበልኩኺ እቲ ናይ ቢንያም ደረጃ ክበጽሖ እንድሕር ኮይኑ ኣካይዳ ናይ ቢንያም ተተኸቲሉ ጥራይ ማለት እዩ። በር ሹር እወ ዓቕሚ ኣለዎ። በቲ ድርያ ኣነ ክገብር ክእል እዩ። እስከ ብፍሉይ ምስ ቢኒ ዘለኩም፣ ብውልቃዊ ህይወትኩም ወይ ኣብቲ ስፖርታዊ ዝነበርኩምሉ ብሓንሳብ ከመይ ይርክብኩም? ኦ፣ ማስ ምስ ቢንያም ሓቂ ዘረባ ከምዚ ጽቡቕ ይርክብና። ብጣዕሚ ከማን ጽቡቕ እዩ ማለት እዩ። እሱ ልክዕ እቲ ደረጃ፣ እቲ ኩሉ ደረጃ በጺሕዎ እዩ። ኣነ እውን ስቲል ኣለኹ ማለት እዩ ብሽክለታ። ናይ ብሓቂ ምሽ ከም ዓርከይ ወይ ከም ብዙሕ ብሓንሳብ ንፋለጥ መጠን ኣነ ብዙሕ ነገር ይሕግዘኒ፣ ዋላ ንዓይ ከም ኣነ ከም ሮቤል ካብ ዝኾነ ምሽ ኣሎ ከምዚ ከምዚ ኢልካ ከምዚ ካብ ደቀቕቲ ነገራት ዋላ እውን ክሳብ እታ ምሽ ዝኸበረት ብሽክለትኡስ ይበኒ ማለት እዩ። ንውድድር ኣብ ትደልየላ ግዜ፣ ይህበኒ ማለት እዩ ንዓይ። ልዕሊ ማንም ሰብ ማለት ጽቡቕ ነገር ይገብረለይ እዩ። ናይ ብሓቂ ሕግዘኒ ማለት እዩ ኣነ። በዚ ኣጋጣሚ ከዓ ምሽ ከመስግኖ ደሊ ማለት እዩ። ኦኬ፣ ሮብ ሓወይ፣ ቢኒ ክመጽእ ከሎ ዳርጋ ኩሉ ሰብ እዩ ዝህንጠዮ ዘሎ፣ ፍሉይ ኣቀባብላ ክገብረሉ ሞኒ። ንስኻ ከም ሮቤል ከመይ ትዳለወሉ ኣለኻ፣ ምቕባል ናይ ቢኒ? ኣነ እኮ ሓቂ ዘረባ ምሽ ኣሎ ከምዚ ከም ሰበየ ማለት ምሽ ኣሎ፣ ግን ከም ኣነ ሓንቲ ካብ ሰበይ ቁሩብ ብልጫ ደላትኒ ከምዚ ንበይነይ ረኺበ ከዘራርቦ ይኽእል ምዃነይ ጥራይ ማስ ከምዚ ምሽ ኣሎ። ማንም ሰብ ረኺቡ ምስኡ ክሳል ወይ ከብል ዕድል ማሽ ከምኡ እዩ ክደሊ። ኣነ ከም ሰብ ግን ኮፍ ኢለ ምስኡ ብዙሕ ነገር ክዕልል እየ ማለት እዩ። እዚ ከም ሓደ ዓርኪ ምዃነይ ከዓ ይሐጉሰኒ ማለት እዩ፣ ኣነ ከም ሮቤል። እስከ ሮብ ሓወይ፣ ኣብቲ፣ ሰብ ራብዓይ ዓወት ከምጻልና ኢሉ ብዙሕ ነገር ዝተዳለወሉ እዩ። ቢኒ ናይ መውደቕተኛ ሓደጋ ኣጋጢምዎ እሞኒ፣ ኣብቲ ግዜ እቲ ልክዕ ስምዒትካ ከይሓባእኻ ከመይ ነይሩ ስምዒትካ? እንታይ ተሰሚዕካ ንዓኻ? ብፍላይ ከም ብቐረባ ዓርኩ ምዃንካ ማለት እዩ። እዋ፣ ሓቂ ዘረባ ማራ ኢና ሰንቢድና። ምሽ ኣብታ ሸዓ መዓልቲ በጺሑ ኩሉ ሰብ ምሽ ከምዚ ሸቕሸቕና ኢና ኩላትና። እዋ፣ ብጣዕሚ። ማስ እቲ ራብዓይ ስቴጅ ደሊና ኢና። ኤጌን ግን ምሽ ኣሎ ከምዚ ትርበሽ፣ በቃ ሞር ተረብሽና ናይ ብሓቂ ሽዑ ኩሉ ግዜ ከምዚ ምሽ ከም ኩሉ ግዜስ ኣይኮነን። ወላ እቲ ካልእ ግዜ ክዕወት ከሎስ ምሽ ከምዚ ከም ሸዓ መዓልቲ ይኮነት ብሓቂ ዘረባ። ግን ኣነ ከምቲ ኣብ ብሽክለታ ዘለኹ መጠን ከዓ ምሽ ከምዚ ቁርብ ስምዒትካስ ከም ምሽ ግትእ ተብሎ ኢኻ፣ ምኽንያቱ ትፈልጣ ኢኻ እታ ሙድ ነቲ ኣብ ሙድ ነቲ ምሽ ኣሎ ኣብ ብሽክለታ ውፅእ ኢሉ ዘሎ ሰብ ዝያዳ ነይሮም ኣዕሩኽትና ማለት እዩ። በዓል ፈለ ሒዝካ ማለት ከም ምሽ ዋላ ኣብታ ሰዓት እቲኣ ከም ናቶም ኣይሓረቅኩን ወይ ኣይጓህኹን ማለት ኣይኮነን፣ ግን ምሽ ከም ንስኻ ብውሽጥኻ ጌርካ ግን ንዖም እንታይ ትብሎም ምሽ ኣሎ ኣካል ስፖርት ምዃኑ፣ ኣካል ብሽክለታ ምዃኑ ትነግሮም። ገለ ሓቂ ዘረባ ሰንቢድና ኢና። ከምዚ ተሲኡ ምስ ኣበለ ግን ምሽ ከምዚ ስታይ ኮይና ማለት እዩ። ወላ እውን ኣነ ሽዑ ሓቂ ዘረባ ንግርሜሶ ክርብሾም እየ ማለት እዩ፣ ድውለሉ። ደዊልካ ዶ እንታይ ኢልካ ገለ ብሎ ነይረ ማለት እዩ። ዋላ ሓንቲ ጸገም የለን፣ ክገብር እዩ ጽባሕ ገለ መለ ብለኒ ነይሩ። ስፔሻል ከምዚ ኣብ ስቴጅ ምስ ደንጎየ ከም ምሽ ኣሎ ተጸሚሙ ብሽክለታ ደየበ ጥራይ ኮይኑ ተሰሚዕኒ። ኦይ፣ ተሃሲሎ ማለት እዩ ዝወዲ ገለ መለ ኢልና። ሽለም ምስ መጸ ግን ምሽ ጻወት ምዃኑ ምስ ኣበልናስ ምሽ ኣሎ ዋላ እቲ መውደቕቲ ረሲዕናዮ ማለት እዩ። እዋ፣ ደሓን ኣብ መውዳእትኡ እንቋዕ ደሓን ኮነ። እዋ፣ ናይ ንጽባሒቱ እውን፣ ብሓቂ፣ እዋ፣ ንጽባሒቱ ተጻዊቱ እውን ገለ ዓይነት ስፕሪንት ርኢና እዩ ምሽ ኣሎ። እስኪ ሒስና እዩ። እታ መውደቕትስ ከምዚ ልክዕ ኣብ ሰዓቱ ንኹሉ ሰብ ኣጉህያ። እዋ። ዋላ እውን ምሽ ኣሎ ልዕሊኡስ ኣብቲ ገዛ ምስ ከድካስ እተን ስድራ ዓይኒ ዓይንኻ ጥምታ። እዋይ፣ እንታይ ደኣ ብሉኻ ዋላ እቶም ስድራኻ ገለ ንዓኻሲ ምሽ ኣሎ። እዋይ፣ እሱ ደኣ ሕጂ ሓሪቑ ክመጽእ፣ ሮቤል ሓሪቑ ክመጽእ፣ ሮቤል ኮሪ ክመጽእ፣ እዋ። ግን ምሽ ኣሎ እቲ ኣካል ብሽክለታ ምዃኑ ስለ ተብል ከምዚ ውሕጥ ኢኻ ተብሎ ማለት እዩ። ኦኬ፣ ሮባ ሓወይ፣ እስከ ናባኻ ክምለስ፣ ሳጓ ኣላትካ። እስከ ባዕልኻ ንገረኒ እሞ እታ ሳጓኻ። ማስ ከምዚ ካብ ንእስነት ካብ ማውንቴን ዲቪዥን ኣትሒዛ ኣብ ጋንታ ጎዳይፍ ድወጸት እንድያ፣ ሳይዞም ትብል ሳጓ እያ። ከምዚ መበገሲ ኣይተርድኣንን እያ፣ ግን ምሽ ከምዚ ብሓንሳብ ቀልጢፋ ጠበቐትኒ ሳጓ እያ ማለት እዩ። ሳይዞም ስፔሻሊ ከምዚ ዓቐኖም ገለ ማለት ድዩ? እንታይ እዩ? ከምዚ ኣነ ሽዑ ግዜ ዝዝከረኒ ዋላ ከም ኣሰልጣንና ማለት እዩ ሙሌ ኣብ ኣኼባ ማለት እዩ ብንገብረሉ፣ ሮቤል ንኽስቶ ሎማዓንቲ ሕዞ፣ ንኽስቶ ሒዝካያ ትሃድም ትስዕሮ ኣለካ ገለ ብለኒ። ኦይ፣ እሱ ደኣ ዓቕመይ እንድዩ፣ ሳይዘይ እንድዩ፣ እሱ ደኣ መጠነይ እንድዩ፣ ምሽ ኣሎ ከምኡ ዓይነት እያ። ሳይዝ ክዶ ህበይ፣ ዋላ ብድኾነ ሮቢ ሎም ሳይዝ ክህበኪ የብለኒ። ሕራይ ሳይዘይ ጥራይ ሃበኒ እምበር ኣይገድፎን እየ ገለ ብሎ። ብኣ ሕጂ ከምዚ ምሽ ኣሎ እንዳጠበቐት ሳይዞም፣ ሳይዝ፣ ብኣ ጌራ ዳርጋ 12 ዓመት ገለ ጌራ ኣላ ምሳይ ማለት እዩ። ኦኬ፣ ሳይዞም፣ ሳይዞም እየ ክብለካ ሕጂ። ሮቢ ሓወይ ደኣ ናብ ሮቢ ክምለስ እየ። እዋ፣ ኣማን። ቢኒ ኣብ ቱር ዲ ፍራንስ ቀንዩ ናብ ውድድር ኦሎምፒክ ክኸይድ እዩ። ካብ ውድድር ናብ ውድድር እዩ ዝጽበዮ ዘሎ እሞኒ፣ ክብደቱ ከመይ ትገልጾ? ማለት ክብድሆ እዩ ትብል ዶ? እወ፣ ካልእ ማስ ልክዕ እዚ ዝቐንደየ ጸወታ ናይ 21 መዓልቲ ቀሊል ጸወታ ኣይኮነን። ማራ ብጣዕሚ ኣድካሚ ከቢድ እዩ። ሃልክን ገለ መለን ምሽ ግን ናይ ብሓቂ ሕጂ ኸኣ ስፔሻሊ ምስ ሞራሉን ገለን ስለ ደሎ፣ ኤጌን ከኣ እታ ጸወታ ከምዚ ድረኣኳ ተደይተጋግየ ከምዚ ንዕኡ ትምጥን ዓይነት ቦታ እያ። ዋላ እውን እቲ ኣልቲቱድ ከምቲ ደዕለሉኒ ተኾይኑ ስጋብ ከምዚ ብራኹ ከምዚ ናይ ዓድና ዓይነት እዩ፣ 2800 ገለ ከምታ ድበጽሕ እዩ። ኣነ እንደ ቁርብ ከምዚ ናይ ድኻም ገለ ምልክት ተደይ ተሰሚዕዎ፣ ፎር ሹር ክብድሆ እየ ይብል ኣነ። ከም ምሻሎ ዓቕሚ ኣለዎ ክገብር ዋላ ክስዕርስ ይኽእል ኢለስ ምሽ ከምዚ እሙንቶ ኣለና ኣነ። ሮባ ሓወይ፣ ሕጂ ሓቂ ኢኻ ክትምልሰለይ። ሓሲብካያ ክትህሉ ተስፋ ገብረ። ሹር ሓሲብካያ ኣለኻ። ቢንያም ምስ መጸ እንታይ ክትገብረሉ ኢኻ ወይ እንታይ ክትጋብዞ ሓሲብካ ኣለኻ? ብፍሉይ ማለት እዩ። ሕጂ መብጽዓ ከይተእትወኒ፣ ኣብ ገለ ከይተእትወኒ። ምስ መጸ ሓግዘክ። እዋ፣ ክሳዕ ሕጂ ከይሓሰብካላ ነርካ? ምስ መጸ ሓስበላ እያ ደሓንዋ። ሓሲብካ ነርካ እንዲኻ ፍሉጥ እዩ። ኣነ በዛ ነብሰይ ሓሲበሉ ኣለኹ። ወላ ገዝኡ ከይደ፣ እዋ። ኣነስ ከምዚ ምሻሎ፣ ከምዚ ዝበልኩ ዋላ ናይ ሎሚ ዓወት ፍሉይ ተኾነ ግን ከምዚ ምሻሎ፣ ካብ ድጽበዮ ነገር ስለ ድገበረስ ከምዚ ምሻሎ፣ ጽቡይ ኣነ ካብ ቢንያም ዝዓወት እዚ ናይ ብሓቂ ከምዚ ዝበልኩ እውን ክስዕር ምዃኑ ተበጊሱ እዩ ከይዱ ካብዚ። እዋ። ደሓን ግን ሕጂ ካብ ኣዘከርክኒ ደሓን ክሓስበላ እየ። እስከ ብፍሉይ ቲፎዞ ነይሮምኹም ዶ? ብፍሉይ ትዝክሮም? ከለና፣ እዎ፣ እዎ፣ ብዙሓት ነይሮምና። ጎዳይፍ ከለና፣ ስፔሻሊ ፈሌ ማለት እዩ። ቶማስ ፈሌ፣ ሃጌሶ ኣለዉ። እንደይመጹ እውን በዓል ፋጨ ዝበሃሉ ነይሮም፣ ገለመለ። ዝያዳ ግን ምሻሎ ከምዚ፣ ኩሉ ሰብ በብወገኑ ብዝኾነ ምኽንያት ፋሕፋሕ ብል እንድዩ። ስቲል ግን ሃገርን ፈሌ ማለት እዩ። ፈሌ ዳርጋ ምሽ ካብቲ ናብ ቲፎዞ ወጺኻስ ክሳብ ኣስ የሕዋት ኢና ማለት እዩ። ኣብ ሰዓት እዚ ከምዚ ብቲፎዞ ገለመለ ንፋለጥ ዘይኮናስ የሕዋት ኢና። ምኽንያቱ ኣብቲ ግዜ ንእስነትና ኣትሒዞም ማውንቴን ከለና ክሳብ ብኣና ተባኢሶም ዝተኣስሩሉ ግዜ ነይሩ ማለት እዩ። ምስ በዓል ፈሌ፣ በዓል ፈሌ ብኣና ዋላ በዓል ኣቤል ቡላ ከለዉ ገለ እንደ ግዜ ተባኢሱ ምስቶም ኣንጻር ጋንታና፣ ጋንታ ናትና ዝበሃሉ ነይሮም ኣንጻርና ኩሉ ግዜ ምስቶም ቲፎዞ ይኹን ዋላ፣ ምሽ ካብ ስምዒት ዝተላዕለ ዋላ እውን ክሳብ ምስ ፖሊስን ገለን ተቢሎምስ ዝእሰሩሉ ግዜ ነይሩ ማለት እዩ። ዋላ እውን ክሳብ ሰዓት እዚ ኣብ ደደል ምሽ ኣብ ብዙሓት ጋንታታት ኢና ደልና እቶም ናይ ጎዳይፍ ተጻወትቲ ፋሕ ኢልና። ዋላ ፈሊ ሕጂ በቲ ድምፁ ኩሉ ሰብ እዩ ዝፈልጦ። ልክዕ ክትሓልፍ ከለኻ እቶም ድረኣየካ ሰባት ትሽዓተ ተሪ ትሽዓተ ኢኻ ትፅውዓካ። ዋላ ናቱ ከም ቲፎዞ ኣስቤኮ ድግፍ ክኸውን እዩ ብሰዓት እዚ። ኣስቤኮ ኢሉ ግን ስቕ ኣይብልኒ። ኣነ ብቴለ ኣለኹ፣ ሮቤል ተየልኒ፣ ሮቤል ሳይዞም ገለ ተሪኡ ክስቶ፣ ክስቶ። ምሻሎ ስቲል ዋላ ካብ ወፂና እውን ኣብቲ ሻሂ መዓልታዊ ኢና ዳርጋ ንራኸብ። ዳርጋ መዓልታዊ ኢና ብሓንሳብ ዘለና ማለት እዩ። ሕጂ ብጣዕሚ ዕሉላት ምሽ ከምዚ ማራ ምስጋና ደድልዮም ከማን። ናይ ብሓቂ ዘኪርክዮም ምሽ ከምዚ ናይ ብሓቂ ኢና ንፈትዎ። ናይ ብሓቂ ሃገር ዋላ ፈሌ ስቲል ሕጂ ኸዓ ነዊሕ ተፈሊና ነበረ። ሃክና ፋጨ ዝበሃል መፂኡ ኣሎ ማለት እዩ። ቲፎዞና ካብቶም ነበሩ ማለት እዩ። በዚ ኣጋጣሚ ምሽ ዋላ ኣብቲ ንእስነትናስ ብዙሕ ነገር ይገብሩልና ነይሮም። በዓል ፈሌ ዋላ በዓል ሃገር ንዓኦም ምሽ ኣሎ ከምዚ ዋላ ንዓኻ ዋላ እታ ሓንቲ ፓስተ ገዚኦምልካ ንዓኻ ዓባይ ነገር እያ። ካልእ ካልእ ይገብሩልና ነይሮም ማለት እዩ። በዚ ኣጋጣሚ ካብ ዘከርክዮም ናይ ብሓቂ ክርስዑ ዘይብሎም ሰባት እዮም። ስፔሻሊ ከዓ ብጎዳይፍ ጽሉላት እዮም። ኩሉ ብጎዳይፍ ዝሓለፈ ሰብ ንዕኦም ከምዚ ደይርስዕ የለን ማለት እዩ። ዘይዝክሮ የለን። ስፔሻሊ ከማን ብድሕሬና በዓል ቢንያም ገለ ነበሩሉ ግዜ ምስ ጽሉላት ማለት እዩ። ከምዚ ጉኑናት ኮይኖም ነይሮም ማለት እዩ። ስቲል እውን ከምኡ እዮም ዘለዉ። ኦኬ፣ ሮብ ሓወይ፣ ኣብ መወዳእታ፣ ቅድድም ብሽክለታ ሃገርና ከመይ ይኸይድ ኣሎ? ናበይ ገጹ እዩ? ተካእቲ ወለዶ ነፍሪ ኣለና ዶ? እወ፣ ብልክዕ ተካእቲ ምሽ ከምዚ ብዙሓት ተካእቲ ኣለዉ። ካብ ቀዳማይ ዲቪዥን ጀሚርኪ ዋላ እውን ኣብቲ ካልኣይ፣ ዋላ ኣብቲ ሳልሳይ ዲቪዥን፣ ዋላ ኣብቲ ማውንቴን መጺኺ ናይ ብሓቂ ተካእቲ ተጻወትቲ ኣለዉ። ብዘይ ቀልዓለም ማለት እዩ። ንፉዓት ተቐዳደምቲ ኣለዉ። ሕጂ ሽም እዝን እዝን ገለ ናይ ድበልካ ዘይኮነ ምሽ ከምዚ ክትክእሉ ክእሉ ብጣዕሚ፣ ብጣዕሚ ንፉዓት፣ ተስፋ ዘለዎም ተጻወትቲ ኣለዉ። ልክዕ ከዓ ምሽ ኣብዚ ደረጃ ተበፂሑ ዘሎ ወይ ነዚ ደረጃ ክዕቅብዎ እንድሕር ኮይኖም ምሽ ከምዚ ኩሉ ግዜ እቲ ደሎ ንዓኻ መድረኽ እዚ ናይ በዓል ቢንያም፣ ብልክዕ የተባብዓካ እዩ። ንዑ ሪኦም ከዓ ምሽ ከምዚ ክሕለል ከም ደይብሉ ኩሉ ተቐዳዳማይ ማለት እዩ። ብዝያዳ ከዓ ምሽ ኣብዚ ዓድና ማለት እዩ ሞር ፀወታ ድሕር ተሰሪዕልና ማለት እዩ። ባስ ዳርጋ ካብ ኮርሶ ንገብሮ ንዕርፎ በዝሕ ማለት እዩ። እዚ ድሕር ሞር ፀወታ ናይ ብሓቂ ተሰሪዕልና ግን ምሽ ብዘይ ቀልዓለም ኣብ ዝሓፀረ ግዜ ብዙሓት ተፃወትቲ ክነፍሪ ንኽእል ኢና ማለት እዩ። ምኽንያቱ ኦልሬዲ ዓለማት ሕጂ ጠመተአን ናብዚ ዓድና እዩ። ምኽንያቱ እዚ ናይ ቢንያም ንሪኦ ኣለና፣ ዋላ እውን ካልኦት ካልኦት ሓሊፎም እዮም ቅድሚ ሕጂ። እዚ ግን ምሽ ከምዚ ሰሚልካ ሕለፍ ደይክእል ነገር እዩ። ከምዚ ኩሉ ነገር ከዓ ማንም ኤርትራዊ ተፃዋታይ ከም ዝፅበያ ማንም ጋንታ ርደአካ እዩ። ሕጂ ኣብዚ ተሳሒልካ ምስ ትኸይድ ኢኻ ድማ ከምዚ ኣድማዒ ትኸውን ማለት እዩ። ሕጂ ሞር ካብቲ ኣብ ትሬን ኣብ ፀወታ እዩ ከዓ ምሽ ማንም ሰብ ከምዚ እቲ ልክዕ ብቕዓቱ ክፍለጥ ድኽእል። ሕጂ ንዓና ማለት እዩ ከምዚ ብዝያዳ ብጣዕሚ ፀወታ ተድስርዓልና ምሽ ካልእ ተፃወቲ እውን ምወፁ ኢለ ኣነ ይሓስብ ማለት እዩ። እስከ ሮቢ ሓወይ፣ ኣብ ውድድር ከለኹም ክሳብ ማይ ገዲፎምሲ ስዋ ዘቐብልኹም ደገፍቲ ነይሮም እዮም እሞ፣ ከመይ ትዝክሮ እዚ፣ ከመይ ትገልጾ እስኻ? እወ፣ ማስ ብኽፍኣት ኣይኮነን፣ ግን እወ። ከምዚ ካብ ምሕር ስምዒት እንዲኹም ዝሃንደበት ማይ ማይ ኢልካዮም በዓል ተኽለ ኣዝዩ ዝበሃሉ ነይሮም። ዋላ እውን በዓል ሃጌሶ እውን ካብ መንጢሎም ድህቡኻ ግዜ ኣሎ ማለት እዩ። ከምዚ ብኽፋእ ኣይትብሎን ኢኻ፣ ግን ምሽ ከምዚ ብጣዕሚ ሰበልክያ ትድርብዮ፣ ትጸርፎም ገለ መለ፣ ኣንታ እንታይ ኢኻ ዲኻ ሂብካኒ፣ እንታይ ደ ሂብዮ ገለ ከምዚ ሻሎ ከምዚ። እወ። ብኽፋእ ኣይኮነን እምበር፣ እወ፣ የጋጥምስ ነይሩ እዩ። ሞር ስምዒት እዩ ነይርዎም። እወ፣ ካብ ስምዒት ተበገሰ እምበር ብኽፋእ ገለ ኣይኮነን። ኦኬ፣ ሮባ ሓወይ፣ ኣብ መወዳእታ ንካሜራ እንዳጠመትካ ንቢንያም ከም ትዛረቦ ዘለኻ እንታይ ክትብሎ ትደሊ? ኣብኡ ከለኻ ተመሓላልፎ መልእኽቲ ተለካ ማለት እዩ። ኣነ በታ ኩሉ ግዜ ዝጽውዖ መጸውዒ ማለት እዩ። ባስ ናይ ኩላትና ኩርዓት እዩ፣ ግን ኣነ ጸሊም ኢለ ዝጽውዖ። ጸሊም ዓርከይ ከምዚ ብሽሙ ገለስ ብዙሕ ግዜ ኣይጽውዖን እየ። ዝኾነ ነገር ጸሊም ገለ ኢለ ዝገልጸሉ። ጸሊም ዓርከይ ኣኹሪዕኻና ኢኻ ብሎ በዚ ኣጋጣሚ። ወላ ሓንቲ ኣነ ክብሎ ጥራይ ኣይክእልን እየ። ባስ ብጣዕሚ ኮሪዕና ኢና። ልዕሊ ኩርዓትካ መግለጺ የለን ማለት እዩ። ኦኬ። ሮብ ሓወይ፣ መደብና ኣብ ምውዳእና ኢና እሞኒ፣ ግዜኻ ወፊኻ ነዚ ዕድል እዚ ብምሃብካ፣ ዕድሜና ኣኽቢርካ ብምምጻእካ፣ ብሽመይን ብሽም ኩሎም ተኸታተልቲ ካናሪ ኢንተርቴይንመንት ከመስግነካ ይደሊ። ብጣዕሚ የመስግነካ፣ የቐንየለይ። ንቢንያም እውን ብፍሉይ ክትቅበሎ ኣብኡ እውን ክንራኸብ ተስፋ ይገብር። የቐንየለይ ሮባ ሓወይ። ገንዘብኪ፣ ቴንክ ዩ። ገንዘብኪ፣ ክብረት ገንዘብኪ ሃብካ። ሸሪጥ፣ ገንዘብኪ። ችርስ ቢኒ። ቱ ቢኒ።